Touch, Everyone Touch. ኣቢ መዓረይ፣ ኣቢ መዓረይ፣ ኣንታ ኣቢ፣ ኣብዛ ጽብጽብ፣ ኣብዛ ባሕተወይቲ ገዛናስ በይነይ ገዲፍካኒ። ኣደይ እንተኾነት ኣቐዲማ ገዲፋትኒ። ናታ ከይኣክልሲ ናትካ ኸዓ። በል እስከ ደሓን እንታይ በሃል ኮይኑ? እግዚኣብሔር ኣቦይ ኣብ የማናይ መንበሩ ይቀበልካ። ማርያም ኣዴና ትሓልየልካ። ኩሎም መላእኽቲ ብኽናፎም ይሰከሙኻ። ጸሎተይ ጸሎት ገርሂ እዩ እሞ፣ ኦ ነገረኛታት ኣምላኽ ጸሎተይ ይስማዕ። ኣሜን። ግን ስቡሄ ሓንቲ ሕቶ ኣላትኒ። ክሳብ ክንድዚ ኢኻ ጨካን? ሓው ይብለይ፣ ሓብቲ ይብለይ፣ በይነይ ወሊድካኒ? እውይ ክትሓስም። ዝሞተ ክሰስኒ ደኣ እምበር፣ እዛ ዝገበርካያስ ኣይገብርን፣ ኣይገብርን። ኣንታ ኣነ እንታይ እብል ኣለኹ? እወ፣ ኣነስ ክዕሹ። ኣታ፣ እዚ ኩሉ ናይ ውርሻ ምኽሪ ዝሃቡንስ ካን ብሓንቲ መዓልቲ ህልም ኣቢለዮ። ወደይ ኣቦየ፣ የቐንየለይ ወደይ ኣቦየ፣ እንቋዕ በይነይ ተወለድኩ። እንታይ ኣለኒ? ገዛ 20 ሚልዮን ተተሚና ኣላ። ሕጂ ከኣ እዛ ጋዜጣ ጽሒፈያ ዘለኹ ዕለት ከኣ እንድሕር ኣኺላ፣ በቃ ነገርሲ ተወዲኣ ማለት እኮ እዩ። ሽዑ ብ20 ሚልዮን ገዛና ሸይጠ ምግዛእ ከም ድላይካ ይኸውን ማለት እኮ እዩ። ፍርጅ ሙሉእ ጀላተ ናይ ሕማመይ፣ ኬክ መጠለለይ ገዛ ሙሉእ፣ ሩዝ ከዓ ፈቱ እንድየ፣ ሩዝ ከዓ 1000 መሸማዕ፣ ካልእ ሽዑ ሽዑ ዝብላዕ 50 ካሳ ባናና። ሽዑ እዚ ኩሉ በሊዕኻ በሊዕኻ መንቀሳቐሲ ከይትስእን ኣብ ኣስመራ ተኣላ ዝተባህለት ዓባይ መኪና ኦራል ዶ? በጣሕ ተሓሽ በጣሕ ሳሕቢ ዘለዋ ዶ? ኖ፣ ኖ፣ ዘይብላ። እንታይ እዩ? መን ኢኻ እዛ? ወይ፣ እታ ኺዳታ? ኣታ ዕደ። ኣታ ክንደይ ክቐጥን እዩ ወደይ እዚ? መርፍእ። እንታይ እታ ስልኪ መሰል ሻምብቆ መስል። ኣታ ንዓኻ ዘረኸ ዘለኹ። ዓዋ፣ ንመን እኳ ልጥምት። ኪድ ርሓቕ ዝብለካ ኣለኹ። እወ ሽርሽረ ሓሪፍ ከሪብካ። እዛ መኸየፍ ዕያል ዳህራና ትመስል ቶምቦሊኖስ ክትቀዛዘየልካ። ከምዲ ጽላእካዮ። እንታይ እዩ እዚ ቋንቋ? ብሌን። ብሌን። ኖ፣ ኖ፣ ብዳዊት እዩ። ከምዲ እታ እሞ ትግርኛ ትዛረብ። ናብ ዘምጸኒ ጉዳይ ዶ ክዳኽል መሐጎሰይ? ዳሰመረ ኣብ እንዲ ዝቤትናም ተደርቢሸ ድየ? ኣታ ነቲ ቦይ መዓረይ ሞይቱ ዘንጥሎ እወ እንዳሰመረ ኣብ እንታይ ኢኻ ደሊኻ? ኣበይ ማሪ፣ ኣበይ ማሪ፣ ኣበይ ማሪ፣ ኣበይ ማሪ፣ ኣበይ ማሪ። ንዓይ ገዲፍካኒ፣ ንበይነይ ገዲፍካኒ። ኣበይ ማሪ፣ ኣበይ ማሪ። ገዛ ዝወፀ እውን ንዓኻ እንደሞ ስኢነ። ኣበይ ማሪ፣ ኣበይ ማሪ። ስማዕ፣ ስማዕ እስከ። እንታይ ጥዕም ምጽእ ከለካ እዩ? ስማዕኒ። እንታይ ማለት ከ ኣበይ ማዕረ? ዋ። ኣታ ዓመት፣ ኣታ ያስልካ። ዋ። ኣታ። ኣታ እዛ ፋዘረይ ስንጥቕቲ እያ ነይራ ማለት ድዩ? እንካ እሞ ንረዳዳእ። መን ኢኻ ሽምካ? ሹርሹር። ንስኻ ኸ? ኣነ ኸዓ ሃንዛ እበሃል። ጽቡቕ ሽም፣ ሃንዛ። ሃንዛ ደኣ ጽቡቕ ሽም። ሃንዙ ክንድውለላ። ሄሎ ማዙ። እወ፣ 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 ከመይ ድየ ዕያልኪ? ከመይ ድየ መጸለል? ረኺበዮ። ገጢመዮ፣ ኩሉ ገጣጢመዮ። ኣይትዘርጢ። እንታይ እስከ ማዙ፣ እቲ ናይ ፋዙ ቬትናም ተትርእዮ፣ ፌንት መዓጸኺ። ልክዕ ጃካርታ እኳ እዩ ድመስል። እንታይ እዩ ጃካርታ ዲኺ ዝበልኪ? ጃካርታ ደኣ እንድዕሉ እቲ ማዘር ሓኪዮምና እዮም። እንታይ እስከ ማዙ፣ እቲ ናይ ፋዙ ቬትናም ማራ እዩ ዘወድእካ። ናይ ኣኽላባት መደረመ ከይተረፈ ከማን ኣለዎ። ካብታ ምሳኺ ዝዓበኹላ ጉብጥቲ ትመስል ኣረጊት ጉድጊዳ ናይቶም ኣኽላባት መደረሙ ትጽበብ። ቻው ጥራይ ማዙ፣ ዕድለይ ተሰኪሙ ንገነት ከዳኽለኪ እዩ። ቻው፣ ቻው። እንካ፣ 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 ስማዕ። ኣነ ካብዚ ንላዕሊ ክጻወረካ ኣይክእልን እየ። ሰሚዕካ ኣለኻ? ካብዚ ገዛይ ትወጽእ። እቲ ክትብሎ ዘለኻ ከኣ ኣብ ደገ ኢኻ ግበሮ። ገዛይ? እዛ ፋዘረይ ኣይበልዕ ኣይሰቲ ኢላ ኣነን ማዙን ክሓልፈልና ዝሰርሐቶ ገዛስ ገዛይ ትብሎ ኣለኻ? ዋእ! እዚ ገዛ እዚ ገዛኻ? ኣታ ጸንዐካ ድዩ እዚ ነገር? ብኸመይ? ዓርኩ፣ ጭንቅላትካ ንምንታይ ዲኻ ትጥቀመሉ? ሰሜ ፋዘረይ እያ። ዝሓለፈ ወርሒ ከም ዝኸረበት ኣነ ኣይገጠምኩን። ኣደርብሻትኒ እያ ከሪባ። ብድሕሪኡ ኣብ ጋዜጣ ሸይፈዮ። ኣቶ ሰመርኣብ በረቐ ስለ ዝዓረፉ፣ ወዶም ሃንሳ ሰመርኣብ በረቐ ወራሲ ምዃነይ ዝቃወም ተሎ ንዕለት 23 ኣብ ቤት ፍርዲ ይቕረብ ዝብል ክታብ ርእየ። ዓሰን፣ ተማም፣ ናይቲ ኣብ ሰማይ ዘሎ ካፖ ይጥዕም ኢለ ኣነ ኸኣ ሓራሙ እናሓተትኩ ናብዚኣ ጠብ ኢለ። ናበይ ናብ ሃንሳ? ናበይ ናብ ገዛይ? እንካ፣ መን ኢኻ መሽምካ ኢልካኒ? ሹርሹር። ኮይንዋ ሳድያ ሹርሹር? ብኳዕ፣ እንታይ ከፊእካ ሹርሹር? ስማዕ፣ ጠባይ ተትገብር ክንደይ ምጸበቐ ነይሩ። እንተዘየለ ግን? እው ኬፍ ዘለዎ መዘራረጢ ከላማት። ሽዑ ኸ? እንተዘየለ የግለካ። ኣሚባ የተላዕለለይ። እው እዛ ወዲ ከተዘራርጥ። ዋ፣ ኣቦይ ሰመርኣብ ኣበይ ኢልኩም ጸኒሕካ ሓቀይ? ዋ፣ እዚ ግን ከመይ ኢሉ ክኸውን? ሕጂ ኣነ ንስኻሲ በቦይ ኣሕዋት ኢና ማለት ድዩ? ዋ! እዚ ፍጹም ክኸውን ዘይክእል ነገር እዩ። ኣጸቢቕካ ክትፈልጦ ዘለካ ነገር ከኣ፣ ንዓይ ኣቦይ ሓዊ ይኹን ሓፍቲ ኣለካ ኣይበለኒ። ስለዚ ናበይ ገጹ እዩ ዝኸላምካ? ክቃወም እየ ገለ ዝኽብል ኣይጸናሕካን። ውዛ ወዲ፣ ስሕውቲ ዲኺ? ዋ! መን ዲኻ ስሕው? መን ዲኻ ስሕው? ኣታ መን ዲኻ ስሕው? ትቃወም ዲኻ በሎ፣ ኣይቃወምን እየ በል። ቅድም ኣውርደኒ። ተዛረብ። እንታይ ኢለ ክዛረብ? ኣውርደኒ ኢልካ? እሞ ተበልኩ። እሞ ተዛረብ። እሞ እንታይ ኢለ ክልም ኣለካ እሞ? ኣይቃወምን እየ ክብል የውርደኒ ኢልካኒ? እሞ። እሞ ኣይቃወምን እየ። ሰመርኣብ ኣቦይ ኣይኮነን ትብል። ነታ ኣቦይ ስኽሕዳ ሰኪትካስ ከይትፈታተን። ሰሜ ፋዘር እያ። ገዝኡ ኸኣ ገዛ እዩ። ኣብ ድላይካ ኸኣ ብጻሕ። ዋይ ኣነ። ዋይ፣ ዋይ፣ ዋይ። እዚ ኩሉ ዝሓሰብኩዎስ ኣይከውንን ማለት እዩ? ሓላሊንካ ኢኻ ኸኣ። ሓላሊነ? እንታይ ደኣ ወዲ ሓላሊንካ? ኣታ 20 ሚልዮን እኮ እየ ረኺበሉ። ዋይ ሓወይ፣ እንታይ ክትገብሮ? ክሸጦ። እዚኣ ኸኣ መቕሰን ሕልሚ። 20 ሚልዮን ተኻሪጅካ ደኣ 10 ሚልዮንስ ክበጽሐኒ ማለት እዩ። ዋ! ኣታ ስኻ ታመን ኢኻ። ዋ! ኣላ! ሰሚዕካ ኣለኻ? ማዕራጅ ምቀል ኢኻ። ዝሃብካኒ ክቕበል ይበል። ጠዋላ ራእየ ክዝብኒ። እሞ ዝሃብካኒ ክቕበል ይበል ግድን። ኧረ ኣይውልን ቅድም። ዋ! ኣታ ታመን ንዓይ። ግድን እንዴ ክምቀል። እንታይ? ኣይተዕለብጥ ሰሓበይ። ሰሜ ፋዘር እያ። ማዕረኻ ተዘይተመቒልካ ክቃወም እየ። ሕራይ፣ ሰመርኣብ ኣቦይ እንድያ ትብል ኣለኻ። እንታይ ጭብጢ ኣለካ? ማዙላ እንዶ፣ ቅድሚ ምኽራቡ ክልተ ቅነ እኮ ምሳና ሓዲሩ ነይሩ እዩ ፋዙ። እ? ምሳኹም? ኣበይ ምሳኹም? ኣብታ ናይ ስላምዶግ ሚልዮነር ትመስል ገዛና። ዝኽዝብ ዘለኹ ከይመስለካ። እዚ ክትሪኦ ትኽእል ኢኻ። እዋይ፣ እዋይ። ሕጂ ስኻሲ ኣቦይ ብወሰን ወለድካይ ማለት ድዩ? ብወሰን ድዩ ብማእኸልሲ ዕያሉ እየ ይብለካ ኣለኹ። ሕራይ በላ። ሕራይ እስከ ደሓን። እቲ ናይ ገዛ 20 ሚልዮን ሽያጥ ከምቲ ዝበልካዮ ይኹን። እቲ ባንክ ዘሎ ገንዘብ ከ ከመይ ክገብሮ? ኣብ ባንክ ዘሎ ኣይትሸርሸረሉ፣ ናባይ ከልዮ። ክንደይ እዩ ትፋካም? 2 ሚልዮን። ብዙሕ ኣይትሸርሸር፣ 2 ሚልዮን እንድዩ። እዋ። ሚልዮን ንዓይ፣ ሚልዮን ንመሓባይ። እዋ፣ ኣነኸ? ንዓባ ተረደኒ፣ ንዓኻ እኮ እያ መሓባይ ዝብለካ ዘሎ። ተረዳዲእና ዶ? ሚልዮን ንዓይ፣ ሚልዮን ንዓኻ። ምስቲ ናይ ገዛ ሽያጥ 20 ሚልዮን ክንደይ ይኾነለይ ማለት እዩ? ኣታ መሓባይ፣ ንዓባ ተረዳኒ። እቲ 20 10 እዩ። 11 ሚልዮን ከኣ ኮነልካ። ከመይ ከመይ እስከ ኣይተረዳኣንን። ካብቲ ናይ ገዛ ሽያጥ 10 ሚልዮን፣ ካብቲ ናይ ባንኪ ሚልዮን ኣሰጃጅሎ እሞ ኡንድቺ ሚልዮን ይኾነልካ። ዋ፣ ሕጂ ኸኣ ቀይርካዮ፣ ምሽ 10 ሚልዮን ክትብል ጸኒሕካ? ኣታ መጠለለይ፣ ኡንድቺ ሚልዮን ማለት ከምኡ ማለት እዩ። ቅሰን ዶ ኢለካ? ዋ። ናባይ ከልዮ። ዳኒ ጽበዝርሻ። ሰይ፣ ሰይ። ምን ዳኒ? ንዓይ ባታ ዛረ? ዋ፣ ምሳኻ ደይኮንኩን ዘለኹ። ኣብ ናርጋ ወይ ጋብር ኮይነ ድየ ዝረኣየካ ዘለኹ? ዋ፣ ኣታ እንታይ መለትካ እዩ? ሓምሊ! ዝዋጉዕ ዘሎ ገጥሞ ትብለኒ? ከመይ ድዩ ነገሩ? መጓጅው እየ በለኒ። ንዓናይ፣ ንዓናይ እሞ ንከፍቶ እንዲና። ዝኾነ ነገር እንተሃልይዎ ኣብታ ዘለዎ ከሎ ክቆትሎ እየ። እውይ ሞሲባ። እስከ እንታይ ኢኻ ትብል ኣለኻ? ከቃብጭ እየ ክትብል ከለኻ እስከ ኣረዳእኒ ኣባህላ። ስማዕ ኣታ ሱር እዮም ድብሉኻ ዋላ ሕርሕር? ኣነ 20 ሚልዮን ኣለኒ እናበልኩ እስኻ መጺኻ ብፍርቂ ድዋዕ ኣቢልካኒ። ሕጂ እዘን ተሪፈን ዘለዋ ፍርቂ ዝኾነ ሰብ ክኣትወኒ ኣይደልን እየ። ከቕስነካ እየ። ማታኻ ማታ እዩ። ኣጆኻ። ኣነ፣ ኣነ፣ ተመላኻ። ዳኒ ትገጅፍ። ጉራም ትርኢት። እንታይ ደሊኻ ኣታ? እ? እንታይ ደሊኻ? ተረኣየሞ? ንዓ እስከ፣ ንዓ፣ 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 ንዓ። ኧረ። ንዓ፣ ንዓ። ኣው፣ ኣው። ሰይ፣ ሰይ፣ ሰይ። ዋይ፣ ዳኒ ጽብቕ እዩ። ኣቤት ርሻ። ሰይ፣ ሰይ፣ ሰይ። ዋይ ርሻ፣ ሰይ፣ ሰይ። ስማዕ እንዶ፣ እ? እንታይ ኢኻ ደሊኻ? እ? እንታይ ኢኻ ኮንካ? ናብኣ፣ ዋ፣ ናብኣ፣ እ? ውጻእ፣ ናብኣ ውጻእ። ናብኣ ውጻእ፣ ናብኣ ሃየ። ኣታ ቢኮሊኖ፣ ውግእ እንደይትብል፣ ሕማቕ ከይተርእየና። በስመ ኣብ እየ፣ ጸላኢና ሕማቕ ርአ። ኣታ ስማዕ እስኪ፣ ዓዲ ኣለትካ ዶ? ዋ፣ ወላድኒ። እሞ ንዓኺ ጡብ ንበላ። እ? ዳኒ ዝሓስሙ። ዋ፣ ትንእሸይ ወደይ ምጥባብ ገዲፍዎሲ፣ ኣነ ኸኣ ክጠቡ። በስመ ኣብ እየ፣ መስቀል ኣይትስማዕ። ኣታ መጠለለይ፣ ንዓንዶ ዘይከውን ኣስማት ኣብዚ ይጸዋውዐና። ስማዕ፣ መሸለ ዶ ዋላ መስቀል ኣይትበለኒ ንዓይ። ንዓኻ ብኸ ዘውጣእ ብለካ፣ ናውጣ። ዋ፣ ኣንዚኖ፣ ተሓወሰካ ኣላ። እንተኾይኑ ተሓውሶ ንስኻ ኸኣ። ገዛይ ዶ ኢልካ? ኢላ ወ። እሞ ገዛና ባበ፣ ናይ ድዌና ዶ ኣይኮነን ትፋካ ተባሂልና? ኣታ፣ ድወና ዶ ፋካ ኣይትብለኒ፣ ከይጭፍልቐካ፣ ሕራይ? ስማዕ ኣለኻ? ኣይትሕርቀኒ። ኣነ ከባላልዓካ እየ። ንዓይ ንስኻ ክልተ ኩላስ ኢኻ። ዋ፣ ታ፣ ዋ፣ ዳቦ ኢለ እንዳሸጣውን ትመጽእ? እንታይ ኢልካ? ሳክት ኢልካ ክደሉ ተሃንዚኖ ሓወይ። ኣታ፣ ሓወይ ገለ ምጥናሓልካ ስኻ? ስማዕ ስኻ። ኣቦይ ገለ ዶ ክብል ሰሚዕካ ዋላ እዝነይ እዩ? ኣቦይ ሰመራ፣ ሽይብ ኢሉ ሓጺር ሰብኣይ፣ ኣበይ ኣርሻኑ እንዳልኩ፣ እንዳጣየቅኩ፣ እንዳጣየቅኩ፣ ናብዚኣ ደባኽ ኢለ መጽየ። ሰመራ፣ ሕጂ ንዓኻ እንታይ እዩ ትኾኑ? ኣቦይ ሓላለይ። ተደርቢሽካ ኢኻ፣ እታ ዓማኹ ዓርከይ። እታ? እታ ናብ መን መጽየ? እታ ናብ የደርዖ? ዋ፣ እዚ ኩሉ ጉዳይ ማሕረሰይ ገዲፈ፣ ዳቦ ኢለ እዚ ኩሉ መጽየ፣ እዚ ክትብል ኢሊ? ኣታ ስማዕ፣ መን ኢኻ መሽምካ? ዋ፣ ሃይላይ! ኢልና እንዶ፣ ብቐደሙ ኣዋን ሃይላይ ኢሎም ሽም ሰፍዮምልካ፣ እዚ እኮ ብኣኻስ መጸጸጽ ትብል ኣለኻ ማለት እኮ እዩ። ኣታ ስማዕ፣ ሃይላይ ድዩ ዝብሉኻ ዋላ ሃላይ? ኣቦይ ነገር ክብል ጸኒሕካ ከመይ ማለትካ እዩ? ኣቦይ ደኣ ኣነ ሃይላይ ሰመረኣብ በርቐ እበሃል። ዲያቆን በኽረ ወዲ ሓወቦይ እንድዩ። ናይ ኣቦኻ ጉዳይ ንዓደሊ ትበልዕ እንዱ። ዋ። ኣታ ስኻ፣ ደሊት መይታ ትብለኒ፣ ሕራይ ምራር ስልኪ። ስማዕ ስኻ ኸኣ፣ ናይ መጨረሻ ሕጂ ክጻወረካ ኣይክእልን እየ። እዞም ሃለቃ ዶ ዋላ ዲያቆን ትብሉ ዘለኻ እንታይ ወዲኦም? ዲያቆን በኽረ እንታይ እንመስለካ? ኣብ ጋዜጣ ጽሑፍ መሰንበበ፣ ንዓ ወዲ ሓወቦይ፣ ኣቦኻ ዓሪፉ ስለ ዘሎ፣ ኪድ ኣስመራ ኸይድካ ኣብ መክ ውርሻ ኣቦኻ ግበር ኢልኒ። እ? ሕጂ ደሓን ከንቅሰሉ፣ ደሓን ጉዳይ ገዛ ኣቦና ንገብር ደሓን። ሕጂ ከንቅሰሉ ዕድል ሃቡን ደሓን። ስማዕ እንዶ ዕንዱ፣ ሰመር ኣብ ኣቦኻ ምዃንስ ብምንታይ ክንፈልጥ ንኽእል? ዋይ፣ ዋይ፣ እዚ ቀሊል። ዋ፣ ተሴረ እኮ ኣለኒ። ተሴረ እኮ ኣለኒ። ረ፣ ረ። ሃይላይ ሰመረ በረቐ። ክገርመካ፣ ገጅፍ ሓወይ፣ ኣቦይ ከኣ ቅምጥ ኢሉ ንዓይ ይመስል ነይሩ። በል፣ በል፣ በል። ኣቦይ ፈጺሙ፣ በፍጹም ክመስል ኣይክእልን እዩ። ናውጻእ። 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 ጽናሕ እሞ፣ ጽናሕ እሞ። ኣዒንቱ ከይጠቐቐሉ ከልቅሰሉ ኣቦይ ማዕረይ። ናውጣ፣ ናውጣ። ኣታ ርሓቕ ተባሂልካ ዘይትርሕቕ። እቶም እንዳቦይ ክንደይ ትጭቁኑ ኢኹም። እንዳቦይ ሕስሩ ኣለኹም። ሓዘን፣ ሓዘን። ከልቅሰሉ ባ ግደፍ። ተኸልቅሰሉ። ዋ! በሉ ደሓን። ኣብ ውሽጢ ተኸላኸሉና፣ ኣብዛ ደገ ኮይነ ዶ ነቦይ ምልቃስ ክስነሉ። ኣቤት ማርያም። ስማዕ ዝሓወይ። ኣታ ስኻ ሓወይ ገለ ትበለኒ ምስለካ? ሰኪትካ በላይ ትዕፈር። እንታይ ድዩ መሲልካ? ሸለል እንተጋቢዝና ነዚ ዕንኩራይ ክኽዝበና ክእል እዩ። ኣነ እያ መንኮን ደሎ። እሞ ሕራይ እንታይ ንገሩ ማለትካ ሕጂ? ትሰምዖ እንዲኻ ደለኻ ትመልቀሱ። ናይ ክዛባ ድዩ ይመስል? እቲ ቦና ከኣ ኣቦኡ ከይኮነ ኣይክተርፍን። ሰሚዕካ ኣለኻ? ከምዛ ትብላ ዘለኻ እንድሕር ኮይና፣ ፎቶየ ሰብ ካይረኣየ ከኣ ከቋብጾ። ባዕልካ ክትረክባ እታ። ገንዘብ! ፈካራ ትብሎ ተስኻ? ኣነ 20 ሚልዮን ኣለኒ እናበልኩ፣ እስኻ መጺኻ ፍርቂ ኣቲኻኒ። ሕጂ ኸ እሱ ስጋዕ ፍርቂ ትብለኒ ክጽበ? ሰቢርካ እባ፣ እዛ ዝገደፍካና እየ፣ ሰቢርካ እባ። ክንጣበበሉ ኢና፣ ኣይትዘርጥ። ኣይዘርጥ? መን ክዝርጥ? ኣነ ዝዝርጥ እመስል? እንታይ ክገብር ይመስለካ? ነዚ ዕንኩራይ። ጽብቕቲ ሽም ድያ ኣውጺኻ ዘለኻ? ክእትዎ እንድየ ገዛ። እ? ብክሳዱ ዓቲረ ሸቐቕ ኣቢለ ክቐትሎ እየ። ከተቃብጾ በቃ ቃዕ ከተብሎ። ኣታ ኣድላይ ተኾይኑ ንዓኻ ከማን ቃዕ ከብለካ እዩ ምስኡ። ኣታ መኸየፈይ ድላይካ ግበር። ወፂኤላ ኣለኹ ኣነ ዛሕከ። ኣታ ክስክስ፣ ስካ። ባዕ። የሕዋት ኢልካ እባ ሳሚ ገዲፍካ ኣለ፣ የሕዋት ኢልካ እባ ሳሚ ገዲፍካ ኣለ። ኣበ ማረ፣ ኣበ ማረ፣ ኣበ ማረ። ኣታ! ና። ና!